عز السلام تانا تقبلوا فونوانات كاتاتلو خبرات تعزبتنا نلوم سولوس كلتا سنة كلتشن عيسان شتشان تدالوا حدش زيناتات حزلكم قريب الله مكتالكم بخبر عدم فلما كان تتاتو بورد مرتس ايتيبيا 4 مليون مرتسي دمصهم كم ذهبوا افليتو زرقحي ايبولا ابزحيلو لزول اوان سلسته خطابتات ام معبال يركبوا ايران اسرا وتهدراو ماكلات امريكا خمزعنوت حاجش مرمرة BBC اراغيصو ترامب كينات كودا ازدلي ايران جن ندعي تملس اي تمثلنا زلا حدش متقعت روسيا يوكرين ابتعت فرساس زتدبدبو زيغاتاتا تدلي ايران ابقداس مسمرات مرغب مزنبع كله خمس خل اتنقا اذن كالن بزرزر حزركم كقربي كتكاتاتولنا بخبر عدم اما برشابعي حفشاو مرصا نمرات كابستمزغبو 54 مليون مرصي دارغا 40 مليون دمصهم كم ذهبوا هاغراو بورد مرصا افليتو نتي ጉዳይ አመልኪታ መግለጽ ዛበት ዋና ሐላፊት ሃገራዊ ቦርድ መረጻ ሜላት ወርቅ ኃይሉ ብሰንክ ጸገማት ኔትወርክ ቴሌፎንን መረዳእታ ዜታ ከአሎም ከባቢታት ከም ዘለውንን አመልኪታ በጋል ወገን ድማ አቡጂ ክልል ደቡብ ዝርከብ ነቆጣ መረጻ አካይት ስራሕ አብቱ ነቆጣ መረጻ ወራአት ድምጺ ምልክት እናገበሩ ድምጽና ሀቡን ስለተረኽቡ ሙሉ ኩዕጻው ከም ተወሰነ ተዛሪባ ኣብ ልዕልቶም ፈጸምቲ ዝተወስደ ስጉምቲ ድሒሮ ከም ዝግለጽ እውን ተሓቢርሎ ትማል 24 ግንቦት 2018 በአቆጻጸራ ግስ ካብ ሰዓታት አገወጋህታ ጀመረ መስሕ ድምጽ መሃብ ሻባይ ሓፈሻው መረጻ ክሳብ ፍርቅ ለይትኳ እንተ ተናወሐ ኣብ ገለ ከባቢታት ግን ካብኡን ላዕለ ከም ዝቀጸለ እቲ ሓላፊት ተዛሪባ ብተወሳኺ ኣብ ዝተፈላለዩ ነቁጣታት ምርጫ ቆጸራ ድምጺ ይቅጽል ከም ዘሎ ማዕከናት ዜናት ሃገር ሓቢረን እቲ ትማል ሶኒ ሓደ ሰነ ዝተኻይደ ትግራይን ሰፋሕቲ ከባቢታት ክልል ኣምሓራን ኦሮምያን ዘይተሳትፈዎ መበል ሻባይ ሃገራዊ መረጻ ኢትዮጵያ ክሳብ ፍርቅ ለይቲ ከም ዝተናወሐ ይፍለጥ ቆጸራ መዓልታት ከም ዝወስድ እኳ ተጽቢት ዝግበር እንተኾነ በአብ አሕመድ ዝምራሕ ገዛእ ሰልፊ ብልጽግና ክስዕር ተጽቢት ይግበር ኣብ ገለ ምርጫታት ክካየደሉ ተመዲቡ ዝነበረ ቦታታት እውን ብሰንኪ ጸጥታዊ ኩነታት መስርሕ ምቁራት ተቋሪጹ ወይ ተደናግዩ ነይሩ ተቃውምቲ ውድባት መንግስቲ ፌደራል ንመራሕቶም ብምእሳርን ኣብ ፖለቲካዊ ንጥፈታት ሕጋውን ምምሕዳራውን ዕንቅፋት ብምፍጣር ከም ዘዳኸሞም ይኸሱ መንግስቲ ግን ነቲ ክስታት ክነጽገዩ ዝስማዕ በቲ አሜሪካ ኣብ ኬንያ ክታጽኦ ወጢና ዘላ መወሸቢ ማእከል ሕማም ኢቦላ ዝተቆጥዑ ኮይነውን ተቃውሞም የስምዑለው ኣብ ጥቃቲ ኣብ ሓደ ወታደራዊ ማዕስከር ክህነጥ ተወጢኑ ዘሎ ማእከል እትርከብ ከተማ ናንክየ ኣብ ዝተኻየደ ተቃውሞ ክልተ ሰባት ተቐቲሎም ኣለው ሓደ ካብቶም ግዳያት ኣብ ሆስፒታል ክሞት ከሎ እቲ ካልኣይ ግን ሬሱ ጥራዩ ናብ ሆስፒታል ክበጽሕ ኢሉ እቲ በአሜሪካውን ሓካይም ክኢላታት ጥዕና ዝካየድ ማዕከን ነቶም በዚ ዛጊት ብዴሞክራሲያዊት ሪፐብሊክ ኮንጎ ኣማይ ሰባት ዘቐተለ ሕማም ዝተለኽፉ ሰባት ዝዕቅብ እዩ ዛጊት እቲ ሕማም ኣብ ኬንያ ኣይተራእየን ዘሎ ኣብ ጎረባብቲ ሃገራት ዩጋንዳ ግን ብውሕዱ 9 ሰባት ክልከፉ እንከለው ሓደ ሰብ ሞይቱሎ ፕሬዚደንት ኬንያ ዊልያም ሩቶ ንጠለባት አሜሪካ ብምቕባል ነቲ ማዕከል ክህነጽ ከም ዘፍቀደ ብምግላጽ እቲ ስጋኣት ንፖለቲካዊ መዓላ ክውዕል የብሉን ብምባል ተቃውሞታቶም ክሃድእ ጸዊዑ ሰሞያ ጥዕና ማሕበር ሓካይምን ገለ ኣካላት መንግስትን እቲ ማእከል ንህዝቢ ሃገር ኣብ ሓደጋ ከእትዎ ከም ዝኽእል ብምጥንቃቕ ተቃውሞኦም ከስምዑ ጸኒሖም እዮም ልዕሊ 20 ሚእታዊት ባጀት ጥዕና ኬንያ ብደገፍ አሜሪካ ከም ዝሽፈን ይፍለጥ ኣብ ታሕሳስ 2025 ኣስታት 2.5 ቢልዮን ዶላር ዝግመት ክልቴን ሃገራት ዝፈረማሉ ስምምዕ ንተመሓላለፍቲ ሕማማት ንምቁጻር ዝዓለመ እዩ ኣስታት 1.7 ቢልዮን ካብኡ አሜሪካ ክሽፍኖ ኮይኑ ን5 ዓመት ዝጸንሕ ስምምዕ እዩ ነይሩ ኢራን ኩናት ካብ ዝጅመር ኣትሒዙ ንዒስራ ወታደራዊ ቦታታት አሜሪካ ከም ዘዕነወት BBC ቬሪፋይዝ ተንተኖ ምስልታት ሳተላይት ንቪድዮታት የመልክት እቲ ምጽራይ ካብ ኢራን ዝተፈነወ መጥቃዕቲ ካብቲ ዝተገመተን ላዕሊ ዝዓመቐ ምዃኑ ይሕብር ኢራን ካብ መወዳእታ ለካቲት ጀሚሩ ኣብ መላእ 8 ሃገራት ማእከላይ ምብራቕ ንዝርከቡ ወሰንቲ መሳለይጣታት ዕላማ ብምግባር ኣብ ምዕቡል ስርዓታት ምክልኻል ኣየር ነዳዲ ምምላእን ነፈርቲ ራዳራትን ብሚልዮናት ዝግመት ጉድኣት ኣውሪዳ ቴህራን ኣብ ዝሓለፉ 3 ኣዋርሕ አሜሪካን እስራኤልን ኣብ መላእ ኢራንን ሊባኖስን ዘካየደው መጥቃዕቲ ሕነ ንምፍዳያ ንወታደራዊ አሜሪካን ንሓበራዊ ወታደራት ትካላት ዕላማ ጌራ ፔንታጎን ብወገን ኩናት ካብ ዝጅምር ኣትሒዙ ኣብ ልዕሊ ኢራን 13000 ዕላማታት ከም ዝወቕዐ ገሊጹ ላዕለዋይ መራሒ ኢራን ሞስታባይ ካሚነ ሰራዊቱ ኣብ መሳለይጣታት አሜሪካ ኣብ ምጥቃዕ ዘመዝገቡ ዓወት ከጉልሕ ፈቲኑ ንሱ ብሰሉ ሳብ ዝሃቦ መግለጺ ማእከላይ ምብራቕ ድሕሪ ሕጂ ንመደበራት አሜሪካ ውሕስ ቦታ ከም ዘይኮነ ኣረዲዩ ዋይት ሃውስ ብተደጋጋሚ ወታደራዊ መሳለይጣታት ኢራን ዳርጋ ተደምሲሱ ክብሎ እንከሎ ኣብ መሳለይጣታት አሜሪካ ዝተረኣየ ጉድኣት ግን ጸረ መጥቃዕቲ ቴህራንን ካብቲ ኣቐዲሙ ሰበስልጣን አሜሪካን ዝኣመኑሉ ንላዕሊ ዓሚቕ ምዃኑ ተንተንቲ ይገልጹ ሓደ በዓል ስልጣን ምክልኻል አሜሪካ ብዛዕባ ውጽኢት BBC ቬሪፋይ ርእይቶ ክህብ ኣይደለየን
أمريكا نعبت كال ساتلايت بلانيت مسلتات إيران مبزحت أخفالات مأكلاي مبرغن نزيت توسن أوان قدب كجبر محتاتا تنتنا ساتلايت نايت جتت كدرت فتينا لا تغبانا مسلتاتو أنت أنيتون مشاركتون علامة نمكبر كم زيت قوملو خراجت كم دلي رايا فليتو BBC فيريفاي كابتوم كالاوت عالم لخوان تكالا ساتلايت مسناي قدم مسلتات بلانيت بموهات متقعت إيران زسعب قدات نمكتتال تتكيمو اتم قدايا زخون مسالتات تاب سعود عرب حبرات إمارات عربن قطر كويت عراق يوردانوس بحرين عمان نيوم እዚ ጭቡጥ ኣሃዝ ካብ ዝለዓለ ክኸውን ይኽእል እዩ ገለ ተንተንቲ ብዝሒ ናይተን ዝተሃርማ መደበራት ክሳብ 28 يبصحوا أما سالتات أمريكا زورد عنوت بقطر نمجلات أتسجم كوانتوخنا ببنتاغون استجبرنا نايجون بتجمت بتغلى الله وساعتها تتوفي إسان 9 بليون دولار كم زغني يحبر مبزحته غابز دماء أبتجت نمسارحتات نمتسجانن وين نمتكالز وساعتها كهوعل تقول له سلفي ديمقراطيس نتمتن أتحدكا أنا عايز كامرأي كخون كم زيبلو يزاربو تتصبصب توسع قبل كاتيت جميرو بوحدو 4 كلتن نفرتن ريبر دروناتن متقعت نفاري تحويسو كم زعنو ويكا كم تهاسيا أراجيتو مستسراويت أمريكا تقوملو كبر هاردوير بمنتصر إيران أملا ماكلاي مبرق أبزركبا علاماتات نمتقع ركاشن بقللو كتكا زخلو درونات كم تتقمت ينقر BBC فيريفاي ززارر بخيلاتات أما مسرح تخوينات ميلاتات إيران كابت ماكلاي مبرق نزركبا ختماتات مدبرات علامات زقبرن وحز متقعت ميسايلات ناب زيادة نطر زخونة أنفت زلو متقعتات كم تساقرة قليتهم لعلوي مرح إيران موتاباي كامينة حاقراتن مريت نتي زوبا دحر دقيم معسكرات أمريكا كم واتا خوينهم كم زي قلقلو قالاتيو أمريكا دحر دقيم عبت زوبا نتقفاتات مقام وتهدروا معسكراتن وعصبوتا أي كهلوانين كم معلتنا معلت دما كابتنا يكادم مرقصيا زيادة كالسعب ياخبل وسيح قوليتيو زريتو أمونغو أمريكان إيران زنبرة تخصو دو موبال مليسو أوترات قدم مأتاو حدث معلتاتيو دكتور غريكو اتوغ أمريكان إيران داغما انت تجميرو اتقابل علم دبرات أمريكا زبصح زلو قدات عملا وشمت عرب زركب مساليتاتات تقالعت خونو كم زخلو زحبر مهانو اتنقيقو زحج زلو قجت نمكلخال اير أمريكان مشاركتان بزلع على درجة اصنيتويو يبل نمتكا قلطف منقد يلون إذا ما لزخونا حدش متكعت إيران نمكتا أبزيكا على بركي خبتصح يخيل يخبر يقلت أمريكان إيران نتبشمون تميازات تبتصح سمع مقرات تخصي تعيسنا بكينات كملسا كم زيديلا ملكتات يبالوا كلتين هاجرات بموجينت باكستان قطرن كالن تما أكل زات السلام أبزكايدو زلوان زخونا نجار خوينات أسمعان برقص بعام حيل بحرن حيل أيرن أمريكا قبلنا ترقيا ناب إيران زيادة ناي تخصي رعقت تسجع زلاون نساء منقس إيران سراويتو أبتت أنك غيرو أبداق ماي مودابن نتي بدبدب إسرائيل أمريكان زعنو تحتقرتي أمس إقاني زركب إلكاخ قلت أي كالني أوش مت عرب بداق ماي وتادرا وقجت مولع نغلتين هاجرات حدقا مخانو زترد أي مسلا أمريكان أبتي إيران تتسجع بمهلوا عنوت كتورد كمتخل بمقلات قبل علم منقس إيران تسقط إن مفتار تفتنا زلا إيرانوين كهاجرهم ناي مكلخلن أنت تدليون نتا أبتو زوبا زلو وتادرو معسكر أمريكا ناي مدبدب عامي كم زلوهم ني أمريكا ززاخروا زلو أمونغو أمريكان إيران من الباتن نمسمع زنوحة جزي خوست كم زخل ويبون فتيمو زي السمامع مقطال نايتي سمع تخصدو ناي مبال أمونغو زيادة زررب نغكايد زخلن حادة سنة مرداء مبصحيو ناب كم زعين السمع خبصحة أزيو خبيت كخونيو إسرائيل أبلغ لليبانوس اتقصر لو زلا دبدب كأه نت دونالد ترامب مس إيران زقبرو سمع زيادة الناس مبويو زخي زلو قدامي منستر إسرائيل بنجامين نتانياهو أبلغ لليبانوس زكايدو زلو دبدب نزت أمريكان إيران ولا زرك يخوننبر زقدسو يكونن كافلمون مسرعة إيران سمع مقرات تخصي كجبر دليت أينبرون نوع عينتو بزي قدس أمونغو أمريكان إيران زقبر سمع تعي سمع يكونن إيرانوين نتوم أب ليبانوس زلو عطوقات حزب الله يدقفوهم كساب زهلو إسرائيل مس إيران أبزي قطاوي كوينات كم زلايا تأمن إيران مس أمريكان يمودات السمع اختبتصح انت خوينا اتمس أمريكا زقبر سمع نت إسرائيل اتفتسمو متقعتي انكلا زقت خوني زدليو نجزيو ترامب نإسرائيل كقطعة زدل زلو يمثل مس مشموغا متصابو هرموس تتحيزوخا إيران ملو كتكفتو قداتات كل عالن دسكل زلو حسابات كخفت الليا تتقلب زلا نزغا اتمس أمريكا اتقبرو زته كم عتوب قدمه خونتات تقربو أمريكان إسرائيل بعيسان شمونتن لكاتي تقابل لي إيران دبدب كابز الجمرة إيران بقطبتها نمتصابو هرموس عطياتو أمونغ أمريكان إيران سممع مقرات توصي مستبصحون أزيو أقداسن تعو زنبرة مسمر أزين وحدات مراقب كحلفيا إيران فقيدة زلا سعود عرب كابتا أمبرا شنخا زلو معدن ندادي نابتا أمبرا أبك أي حبار زركب مودبات زرق مسمرات زرقي حب مصنحة
معصاب مصابو هرموس كساب كندتي اي صلوان يلكا خغلط اي كالني حبرات امارات عربون بمصابو هرموس كحالفت نابت ودب عمان زرخب زتصارين زي تصارين ندادي زمحللفو مسح زرغيحه زصنحت مطنو دا غوديلمبر ندادي تشيط الله እዚ ኩሉ እናኾነ ግን ዓለም ካብ ተቕድሚ ሕጂ ኩናት ምውልዑ ትረኽቦ ዝነበረን መጠን ነዳዲ 20 ሚእታዊት ጎዲልዋ ኣሎ ስለዚ ምዕፃብ መጻብ ሄርሙስ ንዝበዝሐ ክፋል ዓለም ቁጠባዊ ዕንወት ከስዕብ ይኽእል እዩ ኣሜሪካ ኣብዚ እዋን ጠለባት ነዳዲኣ ካብ ሃገራት ወሽመጥ ዓረብ ዝተመርኮሰ ኣይኮነን እንተኾነ ዋጋ ነዳዲ ኣብ ኣሜሪካን ወሰኻሪ ኣሎ ኢራን እቲ ቀሊል ኢሉ ዝሓሰበ ኩናት ኢራን ንቁጠባ ሃገሩ እውን ይሸልቦ ኣሎ ፕሬዝደንት ዶናልድ ትራምፕ መላፍንቱ ቀዳማይ ሚኒስትር ቤንጃሚን ኔታንያሁ ኢራን ንመጥቃዕታቶም ናይ ምምካት ናይ ምጽዋርን ዓቕሚ ድልውነት ከም ዝነበራ ፈጺሞም ኣይገመቱን ትራምፕ ካብ ዝኣትይዎ ዘሎ ኩናት ብቐሊሉ ክወፅእ ኣይክእልን እዩ ኢራናውያን እውን ንስዮም ዝደልዩ ዘለዉ ትራምፕ መጻብ ሄርሙስ ክኽፈት ዝደሊ እዚ ክገብር ምስ ዘይክእል ከዓ እቶም ውሕዳት ነቲ ኣብ ልዕሊ ኢራን ዝፈጸሞ መጥቃዕቲ ዝድግፉ ኣሜሪካውያን ክኸስሮም እዩ ብተወሳኺ ኢራን እቲ እስራኤል ኣብ ልዕሊ ሊባኖስን ቃዛን እትቕጽሎ ዘላ ወታደራዊ ስርሒታት ኣብ ዓበይቲ ዓለም ለኻዊ መስመራት መራኸብ ንዝግበር ምንቅስቓስ ከተዓናቕፍን ሰፊሕ ዘባዊ ጽልዋ ከስዕብ ከም ዝኽእልን ኣጠንቂቓ ብመሰረት ጸብጸባት ማዕከናት ዜና ኢራን ኣብ እስላማዊ ሓለዋ ሰውራ ኢራን ኣዛዚ ሓይሊ ቄዲስ እስማኤል ቃኒ ኢራን መሻርክቶም ነቶም ኣመጻብ ሄርሙዝ ባቢኤል መንደብን ዝኣመሰሉ ኣብ ዓለምና ኣዝዮም ኣገደስቲ ዝኾኑ መስመራት መራኸብ ዝጸሉ ስጉምቲ ከተመርሕ ከም ዝኽእል ገሊጹ ሰበስልጣን ኢራን ክልቲኦም መስመራት ማይ ንዓለም ለኻዊ ንግድን ቀረብ ፀዓትን ወሰንቲ ስለ ዝኾኑ እቲ ብእስያ ዝካየድ ዘሎ ቀጻሊ መጥቃዕቲ እገዳታት ከስዕብ ኣብ ሃገራዊ ዕዳጋታት መራኸብ ነዳድን ዓቢ ጽልዋ ክሕድር ከም ዝኽእልን ኣጠንቂቖም ኣለዉ እዚ መጠንቀቕታ ዝወሃብ ዘሎ ዘባዊ ወጥሪ እናወሰኸ ኣብ ዝኸደሉ ዘሎ እዋን እዩ ኢራን ድሮ ገለ ዲፕሎማስያዊ ርክባት ደው ኣቢላ ትርከብ ኣብ ሊባኖስን ቃዛን ጥሕሰት ስምምዕ ተኽሲ ዶ ምባልን እንተ ኣጋጢሙ ድማ ሰፊሕ ዘባዊ ሕነ ናይ መፍዳይ ስጉምቲ ከስዕብ ከም ዝኽእል ኣጠንቂቓላ ተንተንቲ ኣብቶም ኣገዳሲ መስመራት መራኸብ ከጋጥም ዝኽእል ዝኾነ ይኹን ምምዝባዕ ነቲ ዝጸንሐ ግጭት ዝያዳ ከጋድዶ ብፍላይ ኣብ ዕዳጋታት ፀዓት ንግዲ ባሕርን ከቢድ ዓለም ለኻዊ ቁጠባውን ሰዓብን ክህልዎ ከም ዝኽእል የጠንቅቑ ኣለዉ ሩስያ ብሰንበት ኣብ ልዕሊ ዝተፈላለየ ከተማታት ዩክሬን ድሕሪ ዘካየደቶ መጥቃዕቲ ብውሕዱ 9 ሰባት ተቐቲሎም ብዓሰርተታት ዝቑጸሉ ድማ ቆሲሎም ኣለዉ ኣብ ዲኒፕሮ 5 ሰባት ክቐተሉ ከለዉ 25 ድማ ቆሲሎም ኣብ ኬቭ 4 ሰባት ተቐቲሎም ኣብ ርእሲ ከተማ ብሰንኪቲ ብሰሉስ ዝተፈጸመ መጥቃዕቲ ብውሕዱ 51 ሰባት ዝቆሰሉ ኮይኖም ካብኣቶም እቶም 35 ኣብ ሆስፒታል ተዓቂቦም ይርከቡ ከንቲባ ኬቭ ኣብታ ከተማ ክልተ ነዋሕቲ መንበሪ ህንጻታት ከም ተሃርማን ሰበብ ኣብ ትሕቲ ፍርስራስ ተደቢኖም ክህልዉ ከም ዝኽእሉ ስጋኣት ከም ዘሎ ገሊጹ ሞስኮ ዝሓለፈ ሰሙን ኣብ ትሕቲ ቁጥጥር ሩስያ ኣብ ዝርከብ ዞባ ሉሃንስክ ዩክሬን ኣብ ልዕሊ ሓደ መደቀሲ ኣዳራሽ ብዝተፈጸመ መጥቃዕቲ ድሮን 21 ሰባት መቕታሎም ስዒቡ ድሕሪ እቲ መጥቃዕቲ ከም ግብረ መልሲ ስትራቴጂካዊ መጥቃዕትታት ከም እተካይድ ኣጠንቂቓ ነይራ እያ ከንቲባ ኬቭ ቪታሊ ህዝቢ ኣብ መዕቆቢታት ክጸንሕ ተማሕጺኑ ሓላፊ ወታደራዊ ምሕዳር ከተማ ኬቭ ዝኾነ ብወገኑ እቲ ጸላኣይ ብባላስቲክ ሚሳይል እዩ ዝሃርም ዘሎ ኢሉ ኣብ መብዛሕትኡ ክፋል ዩክሬን ናይ መወዳእታ መጠንቀቕታ ተዋሂቡ ነይሩ ካብ ማእከል ኬቭ ዓብ ናይ ትኪ ዕግታ ክለዓል ይረአ ነይሩ ኣብ ሩስያ ማእከል ህጹጽ ረድኤት ድሕሪ መጥቃዕቲ ድሮን ኣብ መጻረዪ ነዳዲ ኢልኪስ ባርዕ ከም ዝተላዕለ ጸብጺቡ ከም መግለፂ እቲ ማእከል ዝኾነ ይኹን ዝሞተ ወይ ዝቆሰለ ሰብ የለን እቲ መጥቃዕቲ ሩስያ ንግሆ ንኬቭ ካሃርም ከሎ ካብቶም ልዕሊ 12 ዝኾኑ ዓበይቲ ድምፅታት ፍንጀራ ነፍሲ ወከፍ ጁታ ስዒቡ ድምፂ ድሮናት ይስማዕ ነይሩ ኣብ ምልክታታ ከተማ ምቁራፅ ኣገልግሎት መብራህቲ ከም ዘጋጠመ ጸብጺቡሎ ኩሉ ቁጠባዊ ይኹን ማሕበራዊ ዕንወት ዛጊት ብንጹር ኣይተፈልጠን እዚ መጥቃዕቲ ዝፍጸም ዘሎ ፕሬዝደንት ዩክሬን ቭላድሚር ዘለንስኪ ብሶኒ ሩስያ ዓብ መጥቃዕቲ ከተካይድ ከም እትኽእል ድሕሪ ዘቕረቦ መጠንቀቕታ ህዝቢ ንመጥቃዕቲ ኣየር ፍሉይ ቆላሕታ ክገበሉ ድሕሪ ምምሕፃን እዩ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቅጡፍን እዋናውን ሓበሬታ ክትረኽቡ ላይክ ሼር ኮመንት ሳብስክራይብ ክትገብሩ ብኽብሪ ዕድም ሰሰና እዩ